ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ስታር ኢንተርቴይንመንት፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ ክወርደኩም እንዳተመነና፣ ሎሚ ብፍልይ ዝበለ መደብ እየ መፂአኩም ዘለኹ። ከምዚ ትርእይዎም ዘለኹም እዞም ናይ ኣዲስ ኣበባ ስነ ጥበባውያን ኣሕዋት እየ ዘለኹ። ፍልይ ዘብሎ ግን እዛ ኣብ ክንከታተላ ዘቐነና ኦሮማይ ትብል ብሮቤል ሃብቶም ተደሪሳን ዝተኣለየት ፊልም ኣብ መበል 59 ክፋል ተወዲኣ እናታ መዛዘሚና ምስ ኣባላት ፊልም ኦሮማይ ተኣኪብና ዘለና። ፋላ ካብቶም ብካሜራማናት ብካሜራ ተሸለመ ሰብ እዩ ዘሎ። መጀመርታ ኣብዚ ምስ መጻኻስ ኣብ ካሜራ ሰብ ተጸቢካ ነይሮም፣ ኣብ ኦሮማይ ምስ ረኣየካስ ወዲ ደኣ ገዲፍና ድዩ ንብል ነይርና እሞ፣ ሕጂ ጨዊምኻ ድዮም? ከመይ እዩ ትኸውን ዘሎ? ማለተይስ ናብቲ ተዋስኦ ገጽካ ዛዚኻ ኣለኻ መስለኒ። ኣይዛዘኹን። ኣይዛዘኻን? ኣብ ክልቲኡ እየ ዘለኹ። ማለት ከምዚ ሮቢ ጨዊኻ እንደ? ካብ ኩሉ ወዲ ነባዒ ፈቃሪ ብትኽክል ከኣ እዩ እዚኣ። እዩ። ኦኬ። ፈቃሪ ንባዕ ኢልካ። ብጣዕሚ። ስና ኣለና። ኣነ ኤርፖርት ከይደ ሰብ ትቕበል። ሓደ ሰብኣይ ሽዑ እያ ትቕደል። ምስ እዩ ዝሕሰብ። ኣነ ሰላም ረባ ተሓሎ እዩ። ዋላ ትበላሽ ኣኻትካ። ሰኽራም ገዩ ንኸሎ ደቂሱ። ምስ ሰኽራም ደቂሰ። ከምዚ ኢላ ሓንቲ ካስት ክቕይር ደልየስ ከም ቅያር ተካኢት ኮይንኪ ክመጽእ ምስ በለኒ፣ ዝፈትዋ ፊልም ስለ ዝነበረት ክመጽእ፣ ብጣዕሚ ደስ ኢሉኒ ከምኡ ምስ በለኒ። ግን ቅያር ብምዃና ወይ ተካኢት ብምዃና ከዓ ቁሩብ ትድረፈልና ሓንቲ ሽዑ ከነረጋግጽ ናይ ብሓቂ ድሕንቲ ኣይኮነትን ኢሎም ኣለዉ መራሕፍተይ። ስለዚ ኣነ ኸኣ እተን ድመጻኒ ሕቶታት ክምልስ እየን ግቡእኺ ስለ ዝኾነ ሓንቲ ደርፊ ክትደርፍልና ኢኻ። ኣንታ ሓወይ ንዓለማይ ከመለብቲ ተኽለ ወይነይ ብሌን ዓይነይ ምሳኻያ ዘላ እዛ ዕዋላ። ሓፂር ዕዋላ። ነዘን ደቂ ኣንስትዮ ንዓኹም ከይሓተኩም። ማንደክን ዝኾነ መደብ ከቐንዮም፣ ሞራለይ መንጎ ትንክፍኑ ስለ ዘለኹም ናይ ፕሮሰስኩም ጉዳይ ከም ሓንቲ እታ ሞያ ቁሩብ ተብል ነይራ፣ ንሳ ረሲዓቶ። ሓደ ሓደ ግዜ ኣሎ፣ ምሻሎ፣ ኣብ ገለ ስራሕ ከለኻ ሰብ ከም ዝብለካ እሞ ሓራይ ገለ ትብል። ሕጂ ኩሉ ሻብ ንሰብ ኢልካ ትሰርሖ እንድሕር ኮንካ ስራሕኻ፣ ኣብ መወዳእታ ክሽንዳሓካ ምዃኑ ክትፈልጥ ኣለካ። ካብ ህዝቢ ዝመጽእ ነበረ ርእይቶታት ከኣ በቃ ከምዚ ምሽ ኣይቅበለካን እዩ፣ ክቕበለካ ኣይክእልን እዩ። ምኽንያቱ ነቲ ኣንታጎኒስትስ ኣይቅበሎን እዩ። እዋ። በቃ ገሊኦም ደው ኢሎም ብመስመር ገለ ዝጸረፉን ሰባት ኣለዉ። ስለዚ መሲልካ ኣለኻ ማለት እዩ። እዋ። ኣነ ኸኣ ሱሪ ዓርከይሲ ክስሕቕ ጥራይ እየ ዝርእየካ፣ ጾይካ ርእየካ ኣይፈልጥን እየ፣ እዚ ወዲ ዝሓርቕ ኢሎምን። ዋ፣ ኣበይ ድሓርቕ ኢለ ኸኣ። ተቃውሞ ኣሎ ድዩ ቶማስ? ከም ባህሪ ከመይ? ሓራቕ ድዩ? ኣብ ስእሊ ሕጂ ሱሩፍ ኩሉ ሰብ ይፈልጦ እዩ። ኣብ ስእሊ እዚ፣ ብሰንኪ ሱራፊኤል፣ ኣብ ስእሊ ሕጂ? እሞ ኣብ ስእልስ ብሰንኪ ሱራፊኤል ፋላ በሰላ ኣለዎ፣ ኣብ ኣክሽን ውፅእ ኢልካ ሎቤላ ደቂስዎ ፈልጥ እዩ። ለሚና ዓሪቕናዮ። ፋጥማ። እቴ። ነጃት። ነጃት። እንተ ነጃት። ና፣ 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 ና። ኖ፣ ኖ። ሙሳ ኢለ። ነጃት። ሙሳ ኢለ። በበይኑ እዩ። ደራኸብ የብሉን? ደራኸብ የብሉን። ኣይ፣ ናይ ቶታል። ቲክቶክ ደኣ ኣብ ገዛኻ ተዓጺኻ እንዲኻ ትሰርሖ። ኣይትስከፍ፣ ኣይትሓፍር፣ ገለ ማለት ብዙሕ ክስታይ ኣይገብረካን። ኣብ ካሜራ ይኸብደካ እዩ ቁርብተይ። ኣነ ሳዋ ምስ ወረድኩሲ፣ ነቶም ኣባላት ገጾምሲ ኣፍሪሑኒ ኣብ ሳዋ። ነቲ ማስካ ልክዕ ካብቲ ኣባል ዝፍለ የብሉን። ቋዕ ዳይሬክተር። ዋ፣ እንድዒ። እዎ፣ ቋዕ ዳይሬክተር ከማን ኣይኮነን። እዎ፣ ከቢድ እዩ። ምስ ሰባት ክሰርሕ ኣይትኽእልን እያ። ገጹ ከፍርሐካ ማለት እዩ። ዋ። ብኣካል እኮ ጽቡቕ ገጹ። ዋ። ጽቡቕ እዩ ብእውነት። ገጹ ጽቡቕ እዩ ብኣካል። ኣብ ስራሕ እንተጀሚርካ ግን እንዴ። ሕጂ ኣብ ኤዲተር ድምጺ ይመጻኩም እዩ። ሪከርድ ኮላ ንሓሚ ወይ ከዓ ክሓምዩ ኣጋጢሞምኻ ፈልጡ ዶ ካብዞም ዘለዉ ተዋሳእቲ? ነብሱ ባዕሉ ሲል። ብርቱካን ብዙሕ ግዜ በፂሕዋ እዩ። እዚኣ ወዲ 24 ዓመት ክንዲ ብዝሒ ዘለዎም ተዋሳእቲ ሒዝካ ክትከይድ ከለኻ ዝተፈላለየ ባህሪ ዘለዎም ኣይከብድን ወይ እንታይ ብድሆታት ተጋጥም ነይሩ?